بريسيدنت إيساس بعدما بريسيدنت زباويت ريبابليك تشاينا شي جينبينغ قدام 13 جنبوت أب ساعتات دحر قتري كاب معرفو نفرتي أسمرا تبقسو دحرني 12 ساعتات بررا أب كتما بيجينغ بتسحو بريسيدنت إيساس أفوركي بمنستر قدات وصاي أتو عثمان صالح منستر رمعتن فاينانسن دكتور جرجس تخري ميكال منستر نقدن اندسترن أتو نصر الدين محمد صالح تسنيو 14 جنبوت أب ساعتات قدم قتري أب تشاينا أب معرفو نفرت بيجين أب زبصح الأوان بوتادراو سلف بمسناي مكتل قدات وصاي تشاينا سون ويدونغ زركبوم سبسلطان تشاينا أمباسادر تشاينا بإرترا أمباسادر إرترا بتشاينا أتو تصقاي تسفاتينن أبالات إمباسي إرتران تقبيلمو كاب معلوو نفرتي بقندي قدناتات بيجين حليفو دما ناب سدالولو معرفي بتسيحو سوني 15 جنبوت أب ساعتات قلب قطري بريسيدنت إيساياسن لأخ إرتران مس قدماي منستر تشاينا لي تشيانغ أب عبي هزباوي أدارات تشاينا قدماي ركبوا أكايدو أب تركب قدماي منستر دساوي سلفي هزباوي ريبوبليك تشاينا بريسيدنت إيساياسن لأخ منقست إرتران ناينكو عدا حان مساكم سنة منيتو دحر مقلاص نمبل 3 عامت دبلوماسياوي زمدنا إرتران تشاينان يوخانا دحر مبال እቲ ዝምድና ኣብ ዲፕሎማስያዊ ርክባት ጥራይ ከይተሓፅረ ናብ ስትራቴጂያዊ ዝምድና ተሰጋጊሩ ኣብ ጽቡቕ ደረጃ ከም ዝርከብ ብኡ መጠን ድማ ናይ ምትሕጋዝ ዝምድና ማዕቢሉ ከም ዘሎ ገሊጹ بريسيدنت إيساياس نلوخ إرتراس تقبرلو أكبابلا أمسكينو نناي 3 عامتات محزنة يوهانا دحر مبال زمدنا إرتران تشاينان أب 3 عامتات رايس تحتر زيكوني كابشحن شعاتميتن سوسان شوعاتن جمرن 3 عامتات زغصر المخانو تشاينا سلتين قالتسز بإرتراز قبرتو مورالاون نقراون أبركتو نديساوي سلفي تشاينا لعلم مسكان أغريبو I've been here 1967, but an opportunity to learn a lot from Chinese history and Chinese experience, and the relationship of strategic partnership between Eritrea and the People's Republic of China goes back to more than 60 years, when the People's Republic of China
after 1949, with the leadership of the Communist Party of China, decided to fully support the independence struggle of Eritrea and endorse the idea of full independence for Eritrea, but beyond the People's Republic of China, one can extend moral and material support for the struggle of the people of Eritrea. We can talk formally about the relationship after 1993, but the strategic partnership between Eritrea and China goes back to almost 60 years before. For that, I would say thank you again. I would like to thank the Communist Party of China for that firm and determined support to the just struggle for independence in Eritrea. ቀጺሉ ፕሬሲደንት ኢሳያስ ቻይና ኣብ ውሽጢ 30 ዓመታት ግዙፍ ምዕባለ ከም ዘለኣየት ኣብ ዝቐራና መንገዲ ምዕባለት ቻይና ብዙሕ ለውጥታት ከም ዝገበረ ምግላጹ ኣፍሪቃ ምዕባሊኣ ዝተደረተት ውግንቲ ኣህጉር ከም ምዃና መጠን ቻይና ኣብ ልምዓታዊ መደባት ኣፍሪቃ ዝለዓለ እጃም ክተበርክት ጸዊዑ The last Congress of the Communist Party of China is a landmark in creating a more fair and equitable development of peoples around the world, and the leadership of China now and the coming few decades will definitely mark a new era in humanity. For that matter, representing the people of Eritrea, the people of our region, and the people in the continent, the contributions of China in this broader strategic partnership will be remarkable. ቀዳማይ ሚኒስትር ቻይና ብወገኑ ኣብ ዝምድናታት ኣፍሪቃ ብሓፈሻ ጥራይ ዘይኮነ ኣብ ቀርኒ ኣፍሪቃ እውን ናይ ዕብለላ ቃልሲ ይካየድ ስለ ዘሎ ኣብ ኣፍሪቃ ገኒኑ ዘሎ ዓብላልነት ቃልሲ ከም ዘድልዩ ኣመልኪቱ ቀጺሉ ሊክያንግ ኤርትራ ኣብዚ ጉዳይ እዚ ንዘለዋ ቀዋምን ዘይቅየርን መርገጺ ነኽብሮ ድሕሪ ምባሉ ኣብ መንጎ ኤርትራን ቻይናን ግብራዊ ዝኾነ ዝምድናታት ከም ዘድሊ ኣብዘኻኺሩ ቀዳማይ ሚኒስትር ቻይና ኣብ ቁጠባዊ ዝምድናታት ክልቲአን ሃገራት ኣብ ዝሃቦ ሓሳብ ንቕድሚት ዝደፍእ ሓባራዊ ኣብ ዝኾነ ስትራቴጂታት ሓደ ቅልጽም ክንከውን ኣለና ኢሉ ንናይ ሓባር ሽርክነት ብዝምልከት ቻይና ኣብ ገማግም ባሕሪ ኢንዱስትርያዊ ምዕባለ ጂኦሎጂካዊ መጽናዕቲ ክግበር ብዝለዓለ ትደፍኣሉ ከም ዝኾነት ገሊጹ ንሱ ቻይና ኣብ ኤርትራ ኣብ ምምዕባል ተሃዳሲ ጽዓት ዲጂታዊ ቁጠባ ሰማያዊ ቁጠባ ቀጠልያ ቁጠባ ኣብ ጽላታት ጥዕና ትምህርቲ ምምዕባል ዓቕሚ ሰብ ዕደና ወፍሪ ከተካይድ ድልውቲ ምህላዋ ነቲ ናይ ልምዓት መደባት ድማ መቐን ግዜ ወፂሉ ኣብ ውሽጢ ሓደ ዓመት ግብራዊ ስጉምቲ ክውሰደሉ ሓቢሩ ፕሬሲደንት ኢሳያስ ብግዲኡ ካብቶም ኣብዚ እዋን እዚ ካብ ዝረኣዩ ዘለዉ ዓበይቲ ብድሆታት ናይ ከበባ ስትራቴጂ ምዕራብ ከም ዝኾነን ኣንጻርቲ ንሳቶም ምዕባልን ምዕጋት ዘካይድዎ ዘለዉ ከበባ ብሓባር ደው ምባል ኣገዳሲ ከም ዝኾነ ገሊጹ ኣንጻርቲ ኣብ ልዕሊ ቻይና ዝካየድ ዘሎ ከበባ ኣብ ጎንኹም ምሕዝነትና ንገልጽ ድማ ኢሉ ድሕሪ ትርከብ ፕሬሲደንት ኢሳያስ ብሰበ ስልጣን ኤርትራን ቻይናን ተሰኒዩ ኣብ ኣደባባይ ቲያንኣሜን ኣብ ዝርከብ ሓወልቲ ጀጋኑ ኣኽሊል ዕምባባ ኣንቢሩ
سكاي من إسي وقوقا غسل صباحنا معدخا كندي يحارفو بحفتي حارق وراس دوارفو رعزا خلاوخا كندي تسيفو أبتع لتاب ساعتات دحر قطري وقعوي سنة سرعة مقبل البريسيدنت إساس أفوركي ببانديراتات إيرتران تشاينان أبزو وقبه قطري عبي هزباوي أدراس تشاينا بخبز بلا سنة سرعة تخايدو أبتع لت بريسيدنت إساس أبتي سنة سرعة زكاير اللبوتا مسبسحي بريسيدنت شي جين بينغ بخبري تقبلوه كلتي مرحتي بمارش بان تسنيوم لعلوت حالف تغلتين هقرات سلام تاريخ المقرب هاجراوي مزمور كلتين هاجرات تزميرو نخبر بريسيدنتن مسؤوس توقع زي العلواي الأخرى إيرترا حسران حدن جزية مدفع تتوكسو مرئيت وتهدرا والسلفي تخايدو بانديرا كلتين هاجرات زحازون الزمرون هسانا دما أكال نيتم عروق أكوابلا نيروم بدحر زي أب هنسا عبي هزباوي أدارة تشاينا ركب كلت يوم راح تتخايدو أبتي منستر قدات وصاي أتو عثمان صالح منستر نقاطن فاينانسن دكتور جرجس تخرميكال منستر نقدن اندوسترن أتو نصر الدين محمدن أمباسادر إيرترا تشاينا أتو صاي تسفاتين نستساتفلو ركب بريسيدنت إساس نستقبرلو معروقات قوابل دحر ممسكان أب تشاينا بشحن شعاتي ميتسسان شوعاتن كم 56 عامتات مس بصوتين سلطنا بصنع كل اوان رسني بهلاو سورا زنبرلو تشاينا نحن مجمريا اتوميك بومب زفتنتلو منبارو اب كم تزبلا اوان اب تشاينا منبار عبي تاريخو عدل كم زنبري اب ناين اسنت غزي زتحفص تمكروخا
ኣብ ህይወተይን ህይወት ብጾተይን ዝገደፎ ጦብላሕታ ቀሊል ኣይነበረን ኢሉ Your Excellency Xi Jinping, President of the People's Republic of China, allow me first to express my profound gratitude for the kind invitation that Your Excellency has extended. Before proceeding into substantive and timely issues, let me digress somewhat to describe my personal impressions on important historic events. I first came to China in 1967. This is before 56 years. Our stay in China with my comrades in the momentous times coincided with a period when the Cultural Revolution was at its apex. When the bilateral ties between China and the former Soviet Union had been severe at a time of vibrant ideological friction and controversy. This was a historical juncture when China also tested its first atomic bomb. To live in China in those auspicious times was indeed a great historical opportunity. The imprint those extraordinary experiences instilled on myself and my comrades at our young age there was substantial. ቀጺሉ ፕረሲደንት ኢሳያስ ናይቲ ታሪኻዊ ኣጋጣሚ ሚዛን ግን ናይ ህዝባዊት ሪፐብሊክ ቻይና ደገፍ ንናጽነታዊ ቃልሲ ህዝቢ ኤርትራ እዩ ድሕሪ ምባል ህዝቢ ኤርትራ ንናጽነቱ ኣብ ዘበገሶ መኸተ ህዝባዊት ሪፐብሊክ ቻይና ተባዕ ሞራላውን ነዋታውን ደገፍ መሃባ ዘይርሳዕ ታሪኻዊ መርገጺ ምዃኑ ገሊጹ After the end of the Second World War, the people of Eritrea should have exercised their inalienable and unequivocal right to independence in the very period of European colonization, especially in Africa. But this right was flagrantly suppressed by the United States, which possessed paramount power at the time. In the event, the People's Republic of China took a historical and bold position which will never be forgotten, to extend moral and material support to the struggle of our people for independence. ቻይናን ኤርትራን ኣብ 1993 ወግዓዊ ዲፕሎማስያዊ ዝምድና ይመስርታ እምበር እቲ ግብራዊ ዝምድና ቅድሚ 60 ዓመታት ዝተመስረተ ምዃኑ ድሕሪ ምዝካር ንዴሳዊ ሰልፊ ቻይና ምስጋኑ ኣቕሪቡ As such, even though Eritrea and China established formal diplomatic ties in 1993, their practical strategic ties of friendship and cooperation had begun in earnest before 60 years. In this context, let me extend our profound gratitude to the Communist Party of China. ቀጺሉ ፕረሲደንት ኢሳያስ ኣብ ዝሓለፈ ክልተ መድረኻት ንዝሑል ኩናት ዘጠቓልል ካብ 1941 ክሳብ 1991 ከምኡውን ድሕሪ 1993 ቻይና ኣብ ውሽጢ 75 ዓመታት ኣብ ኣህጉራዊ ሰላምን ብልጽግናን ሰብኣውነትን ዝገበረቶ ታሪኻዊ ኣበርክቶን ኣንጺፍዎ ዘሎ ባይታን መጻኢ ዓመቱን ቀሊል ከም ዘይኮነ ኣመልኪቱ ቻይና ካብ ዘይማዕበለት ሃገር ናብ ብቁጠባ ቀዳማይ ደረጃ ተሰጋጊራ ከም ዘላ ገሊጹ ኣብ ዝመጹ ዓመታት ነቲ ናይ ቅድሚት ቦታ ኣኽተደልድሎ ምዃና ኣየጠራጥርን ኢሉ ድሕሪ ምግላጽ ከዓ ሓይልታት ሃይማኖታን ጭፍለቓን ነዚ ሓቅን ክውንነትን ከይተቐበሉ ናይ ድረታ ሕማምን ተጻብኦምን ክቕጽልዎን ከዛይድዎን እኳ እንተኾኑ ምስ ናይቲ ክውን ብድሆታት ዓለምና ካብ ዕብለላ ሓያላን ትወፅን ናብ ሓድሽ ናይ ሰብኣዊ ፍትሕን ምክብባር ህዝብታትን ስርዓት ተሰጋገር ከም ዘላ ዘበስር መቐይሮ እዩ ኢሉ Mr. President, the historical contribution that the People's Republic of China has made to humanity in the past 75 years, which can be divided into two phases. The period of the Cold War from 1941 and the subsequent unipolar world order from 91 until 2023. In the space of 3/4 of a century, China has registered exponential progress to emerge
are the first step on our growth. ፕሬዚደንት ኢሳያስ አፈወርቂ ንዘቤታዊ ጉዳይ አመልኪቱ ብዘስምዑ ቃል ድማ ዘቤታዊ ህንጸት ሃገርና ኣብ መቐንቲ ዝረሓበ ጎደቦና ከም ዝርአ ናይ ኣስታት 50 ዓመታት ፖለቲካውን ዕጥቃውን ቃልሲ ናጽነት ብዘይካቲ ዝኸተሎ ከቢድ ሰብኣዊ መስዋእቲ ኣብ ኤርትራ ተደኪኑን ዝነበረ ብተዛማዲ ምዕቡል ትሕቲ ቅርጺ ዓንዩ ናይ ልምዓት ዕድላት ተኸሲሩ ከበድቲ ብድሆታት ህንጸት ሃገር ተፈጢሩ ምህላው ኣብርዩ ፕሬዚደንት ኢሳያስ ኣብ ዝሓለፈ 30 ዓመታት ካብ 1991 ንነጀው ሓይልታት ዕብለላ ልኡላውን ሓራን ሕርያታትና ስለ ዘይተቐበልዎ ዝተፈላለየ ፈጠራዊ ዶባዊ ግጭታት እናሳወሩን ብወከልቶም ቁልዕ ወተሃደራዊ መጥቃዕታት እናፈነውን ዘይሕጋዊ እገዳታት እናስገደዱን ህውከት እናመሓደሩን ጸጋ ሰብና እናመጸዩን ዕረፍቲ ዘይህብ ተጻብኦታትን ዕንቅፋትን ክፈጥሩ ከም ዝጸንሑ ድሕሪ ምግላጽ እንተኾነ ከምቲ ዝተሓስበ እኳ እንተዘይኮነ ተጻብኦታት እናመከትና ከይተሰነፍና ምቕሉል ስራሓት ኣሳሊጥና ኣለና ኢሉ ፕሬዚደንት ኢሳያስ ኣብ ትርክብ ኣብ ናይ መጻኢ ገጻት ልምዓታዊ መኸተ ምስ ህዝባዊት ሪፐብሊክ ቻይና ዝጸንሐ ዘላቒ ስትራቴጂያዊ ሽርክነት ናብ ክብ ዝበለ ደረጃ ብምድያብ ኣድማዒ ለውጢ ንምውሓስ ተነዲፎም ናይ ዘለዉ ሓፈሻዊ ኣርእስታት ዝርዝር ኣቕሪቡ እቶም ዝርዝራት ሓደ ኩሉ ዓይነታት ትሕቲ ቐርጺ ጽርግያታት መዓልፎ ነፈርቲ መንገዲ ባቡር መንበሪ ኣባይቲ ክልተ ጸዓት ረስናዊ ጂኦረስናዊ ተሓዳስን ሞዱላውን ገጻውን ሰለስተ ልምዓት ጸጋታት ማይን ምዕባለ ዘመናዊ ኣገልግሎትን ኣርባዕተ ምኽዕባትን ምሕሳንን ሕርሻዊ ፍርያትን ሃብቲ እንስሳን ሓሙሽተ ልምዓት ጸጋታት ሃብቲ ዓሳ ሽዱሽተ ምዕቡል ምድራውን ባሕራውን ኣየራውን መጓዓዝያ ምስ ዘመናዊ መራኸቢታት ሸውዓተ ጸጋ ሰብ ዘጐልብት ሰፋሕቲ ትምህርታዊ ፕሮግራማት ልምዓት ሸሞንተ ሓራን ብሉጽን ኣገልግሎት ዝህብ ጽላት ጥዕና ሸዓተ ንሰፋሕቲ ዕድላት ቱሪዝም ጭጭሕ ባይታ ዘዋድድ ውጥናት ዓሰርተ ኣብ ዕድና ዘሎ ደርማስ ክህሎት ምምዕባልን ዘላቒ መመወሊ ኣታዊታት ምኽዕባትን ዓሰርተ ክልተ ዝተወደነን ዘላቕን ንቐረባን ርሑቕን ውሕስነት ዘረጋግጽ ኣብ ረማሲ ዕዳ ዘየእቱ ፊስካላዊ ጽላትን ስልጥን ባንካዊ ኣገልግሎት ዓሰርተ ሰለስተ ናብ ዓይነታውን ዓቐናውን ዕብየት ሰደድ እናሰበለ ዝኸይድ ውዱን ሃልክታት ዘረጋግጽ ንግዳዊ ንጥፈታት ዓሰርተ ሕመረት ደራኺ ዲናሞ ልምዓት ዝኸውን ናይ ምስናዕን ምምስራሕን ፋብሪካታት ናብ ኢንዱስትርያውነት ምስግጋር ዓሰርተ ሓሙሽተ ኣብ ኣዝዩ ገፊሕን ዝተሓላለኸን ድሕነታውን ናይ ምክልኻል ግድነታት ምስ ከቢድ ባጀቱ ምውሓስ ዝብሉ ኮይኖም ናይ ነፍሲ ወከፎም ዝርዝራዊ ውጥናትን ቀዳምነታትን ተግባራውነትን በብሓደ ንጥምረት ከኣ ውህድ ኣድማዕነቶምን ባጀታዊ ኣመታቶምን ብዳይናሚክነት ክሰርሓሉ ዝጸንሐ ከም ዝኾነን ባዕላዊ መደባት ኣብ መቓን ስትራቴጂያዊ ሽርክነት ንምሓዞም ንምምሕዳሮም እንትኽከኣል ሰፊሕ ምይጥን ውሃድን ከም ዘድልዮም ዝምልከቶም ኣካላት ጸሚዶም ዘድምዕ ኣበርክቶም እንትኽገብሩ ፕሬሲደንት ሺጂንፒንግ መምርሒ ክህብ ተማሕጺኑ ፕሬሲደንት ቻይና ሺጂንፒንግ ኤርትራ ሕርያ ናጻ ፖሊሲ ዘለዋ ኣገዳሲት ሃገር ከም ዝኾነት ዝምድና ወጻኢ ፖሊሲ ክልቲአን ሃገራት ብዝሓየለ ቀጺሉ ምህላው ድሕሪ ምግላጽ ዞባውን ኣህጉራውን ዝምድናታትና ብምዕባዩ ንምሓዛና ኤርትራ ነመስግን ኢሉ ኤርትራ ዜጋታት ቻይና ብመንገዲ ኤርትራ ካብ ሱዳን ንኽወፁ ንዝገበረቶ ሓገዝ ድማ ኣመስጊኑ ፕሬሲደንት ሺጂንፒንግ ቀጺሉ ኤርትራ ብዛዕባ ቻይና ንዘለዋ ዓሚቕ መረዳእታ ብጣዕሚ ነመስግን ድሕሪ ምባሉ ስትራቴጂያዊ ዝምድና ምስ ኤርትራ ናብ ዝለዓለ ጽፍሒ በጺሑ ኩነታት ንግዲ ብጽቡቕ ይቕጽል ምህላው ኤርትራ ምስ ዘለዋ ኣገዳስን ጂኦግራፊያዊን ኣቀማምጣ ቻይና ኣብ ብዙሕ ዓውድታት ወፍሪ ክካየድ ከተተባብዕ ምዃና ገሊጹ ቀጺሉ ፕሬሲደንት ሺ ቻይና ኣብ ምኽባር ጸጥታን ሉዓላውነትን ሃገራት ኣፍሪቃ ከም እትኣምን ምትእስሳር ወጻኢ ሓይልታት ኣብ ውሽጣዊ ጉዳያትን በይናዊ እገዳን ከም ዘይትድግፍ ምግላጽ መንግስቲ ቻይና ኣብ ምምዕባል ትሕቲ ቅርጺ መራኸቢታት ሕርሻ ዕደና ሃብቲ ዓሳ ምምዕባል ዓቕሚ ሰብ ማህደረ ትምህርትን ንምትሕጋዝ ቁርብ ከም ዘሎ ገሊጹ ብዘይካዚ ቻይና ኣብ ኤርትራ ወፍሪ ክተካይድን ክኢላታት ጥዕናን ሕርሻን ናብ ኤርትራ ክሰድድን ምዃና ሓቢሩ
ፕሬዚደንት ሺ استراتيجياዊ ዝምድናታት ብጽቡቕ ንምወኻዱ ዘኽእል ኣልያ ከም ዘድሊ ኣዘኻኺሩ ኣብ ወተሃደራውን ጸጥታውን ጉዳያት ምትሕጋዝ ደቡብ ሃገራት ከም ዘድሊ ገሊጹ ፕሬዚደንት ኢሳያስ ብወገኑ ሃገራት ምዕራብ ንቻይና ናይ ምድራት ፖሊሲአን ከም ዝፈሸለ ቻይና ድማ ንዘለውዋ ሃብትን ጸጋታትን ምዕሩይ ዝኾነ ዝርጋሐ ስለ ዝገበረትሉ ክልተኣዊ ዞባውን ኣህጉራውን ምዕባለ ከም ዘምጽአት زحبر بريسيدنت إساس أفريقيا ندحريت ترفلو زلخ مخنيات أب كرساز وتصزلو خابتي أب كنت تمسرحي وداق حاقوينو زخيد بطريقو نسدت يخيد مهلاو بزيرب حات ترف الله إلو دحرزي بريسيدنت شي جين بينغ نكبري بريسيدنت إساسن لوخ إرتران نايدرار انقدوت جيرو يخاوحنا طول كرامك يحاسي حاسنا فالفيل يا مريت زاري يخاوحنا طول كرامك يحاسي حاسنا الرايزي تتصبح حجس ما بقلو عزم المخاتبة عزم الرخايبة بتوات كوحوخا في ليامي زاري يخاوحنا طول الكرامك يحاسي حاسنا في ليامي زاري يخاوحنا طول الكرامك يحاسي حاسنا